ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ትማሊ ዘመሓላለፎ ኣዋጅ ክተት ህዝቢ ትግራይ ንምፅናት ዝዓለመ እዩ ተባሂሉሎም። ፋሽስቲ ኣብይ ኣብ ትግራይ ወተሃደራዊ ስዕረት ምስ በፅሖም ሓረስታይ ትግራይ ሕርሻዊ ማእተቱ ብሰላም ንከካይድ በይናዊ ምቁራፅ ተኹሲ ገይረ እየ ክብል ከም ዝፀንሐን ስራሕቲ ሕርሻ ድማ ክሳብ ዝቕፅል ወርሒ መስከረም ከም ዝቕፅልን ዘዘኻኸረ ሽፒግል ዝተባሃለ መፅሄት ሃገረ ጀርመን፣ እቲ ፋሽስታዊ መራሒ ግና ነቲ ዝበሎ ረሲዑ ትማሊ ኩሉ ዜጋ ንክዓጥቕ ኣዋጅ ኩናት ከም ዘመሓላለፈ ኣረዲኡሎም። ሰራዊት ትግራይ ብዓወት ንቕድሚት ይግስግስ ከም ዘሎ ሽፒግል ምስ ገለጸ፣ ፋሽስቲ ኣብይ ነዚ ኣዋጅ ክተት ዘመሓላለፈ ካብ ተስፋ ምቑራጽ ተበጊሱ ከም ዝኾነን ተጋሩ ንምጽናት ከም ዝሃቀነን ሓቢሩሎም። እቲ መጽሔት ዘዘራረቦም ኣሌክስ ደዋልን ጂቴል ትሮምቮልን ዝተባሃሉ ምሁራት ነቲ ኣዋጅ ኩናት ካብ ተስፋ ምቑራጽን ዓቕሊ ጽበትን ዝብገስ ተግባር እዩ ምስ በሉ፣ ህዝቢ ትግራይ ንምጽናት ዝዓለመ ከም ዝኾነ እውን ኣፍሊጦም ኣለዉ። ፋሽስት ኣብይ ትማሊ በተን ባዕሉ ዝቆጻጸረን ሚድያታት ኣቢሉ ህዝቢ ንኽዓጥቕ ዘቕረቦ ጻውዒት፣ ኮሎኔል መንግስቱ ሃይለማርያም ስልጣኑ ንምንዋሕ ሃቂኑ ቅድሚ ናብ ዚምባብዌ ምህዳሙ ኩሉ ነገር ናብ ዓውደ ኩናት ኢሉ ንህዝቢ ኢትዮጵያ ዘመሓላለፎ ኣዋጅ ከም ዘዘኻኽር ብዙሓት ተንተንቲ ይዛረቡ ኣለዉ። ፋሽስቲ ኣብይ ኣሕመድ ኣብ ቀረባ እዋን ገለ ገበርቲ ሰናይ ትካላት ኣብ ትግራይ ከይንቀሳቐሱ ዘሕለፎ እገዳ ህዝቢ ትግራይ ንምስቓይን ትካላት ረድኤት ብዛዕባ ጥሜት ትግራይ ከይዛረቡ ንምፍራሕን ዝዓለመ እዩ ተባሂሉሎም። The New Humanitarian ዝተባህለ ግልጋሎት ዜና ከም ዝበሎ፣ ፋሽስቲ ኣብይ ቅድሚ ሒደት መዓልትታት ዶብ ኣልቦ ሓካይምን ትካል ስደተኛታት ነርወይን ኣብ ትግራይ ከይንቀሳቐሱ ዝኣገደም ህዝቢ ትግራይ ንምስቓይን ሰብኣዊ ሓገዝ ከይረክብን ዓሊሙ እዩ። ፋሽስቲ ኣብይ ዶብ ኣልቦ ሓካይም ስርሑ ጠጠው ከብል ዝገበረ እቲ ትካል ኣብ ትግራይ ኣገዳሲ ዝኾነ ግልጋሎት ጥዕና ይህብ ስለ ዝነበረ፣ ኣብ ትካላት ጥዕና ትግራይ ኮነ ተባሂሉ ዝተፈጸመ ዕንወት ድማ እናሰነደን ንዓለም እናፋለጠን ስለ ዝጸንሐን ከም ዝኾነ እቲ ዜና ሓቢሩሎም። ትካል ስደተኛታት ነርወይ ድማ ብዛዕባ ጥሜት ትግራይ ብተደጋጋሚ ንማሕበረሰብ ዓለም ስለ ዝተዛረበ ስራሕቱ ጠጠው ከብል ከም ዝተወሰነ እቲ ጸብጻብ ኣፍሊጡሎም። ብተወሳኺ ዕላማ እቲ እገዳ ትካላት ረድኤት ብዛዕባ ጥሜት ትግራይ ብሕጭ ከይብሉ ንምፍርራሕ ዝዓለመ ከም ዝኾነ እቲ ዜና ኣመልኪቱሎም። ሓደ ሰራሕተኛ ረድኤት መንግስቲ ኣብ ትግራይ ጥራሕ ዘይኮነስ ኣብ ኢትዮጵያ እውን ክትሰርሑ እንተደሊኹም ጸጥ ኢልኩም ንበሩ ኢሉና ኣሎ ከም ዝበሉ እቲ ጸብጻብ ኣፍሊጡሎም። ህዝባዊ ወያነ ሓርነት ትግራይ ረድኤት ናብ ህዝቢ ከይባጻሕ ይዕንቅፈሎ ዝብል መጸለምታ ጉጅለ ፋሽስቲ ኣብይ ኣሕመድ ሓቅነት ከም ዘይብሉ፣ ሰብኣዊ ሓገዝ ናብ ትግራይ ከይኣቱ ዝተፈላለየ ማሕለኻታት ዝፈጥር ዘሎ ድማ ፋሽስቲ ኣብይ ከም ዝኾነን፣ እዚ ኸዓ ነቲ ኣብ ዓውደ ኩናት ይበጽሖ ዘሎ ስዕረት ሕነ ንምፍዳይ ኢሉ ከም ዝፈጸሞን The New Humanitarian ሓቢሩሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኮልዐ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር ዘሎ እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ ከም ወታደራት። ኢድ ንክተውፅኡ እውን በጢሱ በጢሱ ይሓድጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ብሓየት ሰራዊት ትግራይ ሰራዊቱ ዝተደምሰሶ ፋሽስቲ ኣብይ ኣሕመድ ዘተኣኻኽቦም ዘለዉ ዕጡቓትን ፍሉይ ሓይሊ ክልላትን ከም ዘየድሕንዎ ተገሊጹ ኣሎ። ብሩኪንግስ ዝተባህለ ትካል መጽናዕቲ ኣሜሪካ፣ እቲ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ዕጡቓት ክልል ኣምሓራን ይሕገዝ ዝነበረ ሰራዊት ፋሽስቲ ኣብይ ብሓየት ሰራዊት ትግራይ ከም ዝተደምሰሰ ሓቢሩ ኣሎ። ብዘይ ሰራዊት ዝተረፈ ፋሽስቲ ኣብይ መናእሰይ ናብ ሰራዊቱ ክጽንበሩ ብተደጋጋሚ ዝገበሮ ፈተነ ከም ዝፈሸለን፣ ብድሕሪ እዚ ናብ ክልላት ብምቁማት ዕጡቓትን ፍሉይ ሓይልን ከዋጽእሉ ይገብር ከም ዘሎን እቲ ትካል ገሊጹ ኣሎ። ከምቲ ኣብ ዝተፈላለዩ ከባብታት ዓለምና ዝተርኣየ፣ እቶም ኣብ ዝተፈላለዩ ክልላት ዝመጹ ዕጡቓትን ፍሉይ ሓይልን ነናይ ባዕሎም ኣጀንዳታት ስለ ዘለዎምን፣ ድሕሪ ግዜ ምስ ባዕሉ ፋሽስቲ ኣብይ ኣሕመድ ከም ዝዋግኡን ዝገለጸ እቲ ትካል፣ ገሊኦም ድማ ናብ ሰራዊት ትግራይ ከም ዝሕወሱ ኣመልኪቱ ኣሎ። እቲ ኣብ ምብራቕ ኣፍሪካ ዝሓየለን ኣሜሪካ ተካይዶ ኣብ ዝነበረት ጸረ ግብረ ሽበራ ወፍሪ ተመራጺ ዝነበረን ሰራዊት ኢትዮጵያ፣ ሕዚ ኣሎ ምባል ከም ዘይከኣል ብሩኪንግስ ኣፍሊጡ ኣሎ። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሃት፣ ነሰግሮ ብዓቕሊ። ኣብ መወዳእታ፣ ውድብ ሕቡራት ሃገራት ኣብ ትግራይ ዝርከቡ ኤርትራውያን ስደተኛታት ዘዕቆብሎም መዓስከራት ኣብ ጽቡቕ ኩነታት ከም ዝርከቡ ኣፍሊጡ ኣሎ። እቲ ዓለም ለኻዊ ውድብ ትማሊ ኣብ ዝዘርግሖ ሓበሬታ፣ ኣብ ምዕራብ ትግራይ ዝርከቡን ኤርትራውያን ስደተኛታት ዘዕቆብሎምን መዓስከራት ማይ ዓይንን ዓዲ ሓርሽን ቅድሚ ሓደ ወርሒ ኣብቲ ከባቢ ብዝተልዓለ ኲናት ሃለዋት እቶም ስደተኛታት ምፍላጥ ኣጸጋሚ ከም ዝነበረን ኣፍሊጡ ኣሎ። ሕዚ ግና ትካል ስደተኛታት ውድብ ሕቡራት ሃገራት ምስቶም ኣብ መዓስከራት ዝነበሩ ስደተኛታት ኤርትራ ምርኻብ ከም ዝኸኣለን ኣብ ጽቡቕ ኩነታት ከም ዝርከቡ ድማ ከም ዝተረድአን ኣፍሊጡ ኣሎ። ኣብዚ ሕዚ እዋን ኣብ መዓስከራት ማይ ዓይንን ዓዲ ሓርሽን 23,000 ኤርትራውያን ስደተኛታት ከም ዝነብሩ እቲ ሓበሬታ ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና። ብኻልኦት ተመሳሰልቲ ዜናታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።